سلام تملكتنا خمي تقنيو انه مدب علشان جميرنا يلنا نايلومي مدب علشان دما اما اخل اصوات كل اللي انا ترخيبنا خمت زفلت ماخل اصوات كل اللي لمعاتن مرمرن اصوات زسالطلو يو نحنا زمصنا كن خاليو ابزي ماخل ايده طببون يسالط يو تباهلنا خنقلشو اينا مصينا مو مساخم صاني حد زغبر زوفان غبر ماريامي هذه قطتا نافتي ايده طبب زسالطلو خفل ايه وسدكم تملكتنا نبزي ماخل مصيكم هيوتكم هم تحدثوا بطعم እዩ ደስ ይለኒ ምስ እነታትና እየ ድማ ጻኒሒት ክገብር ስፌትየን ዝሰፍያ ዘለዋ እቲ ውሕሉል ኢደን ተጣቂመን ማለት እዩ ዝዕድመኩም ኣነ ዙፋን ገብረ ማርያም ሰናይ ምክትታል እንዴት ዋላ ከመይ ውዕልከን ተሓንዲኸን ስራሕ ከመይ አለ እሺ እኔ መጣው እናንተ ጋር ስራችሁ ለማድነቅ ስራሕትክን ምን አደን ጥበብክን ህዝብን ምልላይን የመጽ የስፌት ባለሙያ ነኝ የተለያየ ስፌቶችን እንሰፋለን ተማሪዎችም እንግዶችም የተለያዩ ፈረንጆችም ይመጣሉ በዓልቲ ሞያ ስፌት ተምሃሮን ካልኦት ወጻእተኛታተንና መጹ ስራሕትና ይርእዩ እዮም ስራሕትና እናናአዱ ካብ ምንታይ ከም ዝስራሕ እንሓተውቱና ንሕና ድማ እናነገርናዮም በእግረ መንገዶም ንኻልኦት ዜጋታት ባህልና ንከላልዩ መልእኽቲ ሒዞም እዮም ዝኸዱ ዛውም ለሌላ ቦታ እንዲያስተዋውቁ መልእክት እያስተላለፍን እና ተረሳዕ ዝመጽ ባህልና መልዩ ከይረሳዕ ብዝብልየ ኣብዙ መዋያዚ ተዋፊረ እና ሰራሕኹ ዝርከብ ከምን እንደና ሚስ ስፈ ከምንታይ ይስራሕ በትንሹ ስንደዱ አለ ካብርግህን እድንን እዩ ዝስራሕ ኣብዙ ማእኸል እጽዋት ካብ ዝተተኸሉ ተኽልታቲና ንጥቀሞም በማእከሉ ባለ ስንደዱ ሰበዝ ነው የምንሰራው አሁን ምንድነው እየሰራሽ እንት አኺ ተሰፊ ዘለኺ የድርጅት ሎጎ ያለበት ሐዚ ዝሰፊ ዘለኹ መብልዕ ቁርስ ኮይኑ ናይዚ ናይ ማእኸልና ማእኸል እጽዋት ጉለሌ አርማ ዝሓዘ እዩ ማለት የድርጅት ያው የጉለሌ እጽዋት ማእከል አቻሁን ከጀመር ከብት ጅምር እዩ እንደ ኮይንኪ ዛ ስፌት ካብ ዝጅምራ አስታት ሓደ ሰሙን ኮይናትንላ ይሄ ከለር ከየት የመጣ እዚ ሕብሪ ከመይ ጌርክም ጽኺዮ ይሄ ከለር ልታመጪ ይቻልሽ ያው በራሴ ማለት ልምድ ስላለኝ ልምድ ስለዘለኒ ክእለተይ ተጠቂመ የሰሪሕዮ ብስተፈላለዩ ሕብርታት ቀለማት ተበጽቢጹ እትርግህ ምስተአለኸ ስተፈላለዩ ሕብርታት ይህልዎሞ ብኡ ኢና ንሰፍዮ ብምዃኑ ድማ እንት ንሰፍዮ ሕብራዊ ጽባቐ እንሓዘልና ይመጽእ ማለት እዩ እዚህ ነገር ነው ትንሽ የተወሰነ ደቂቃ ይቆይ ንእሽተይ ደቂቃ ምስጸንሐ ሕብሪ ክሕዝዩ ቀስና በለ በኸይዲ ነዛ ዓይነት ሕብሪ ሒዙልና ይወጽእ ማለት እዩ እየቀለመ ይዳር ማለት ድሕሪ ደቂቅ ከምዚ ዓይነት ከለር ይዝህበና ይላላ እዚ ድማ ኣብዘል ተሰፍያ ዘላ ሕልፍ ኢሉ ዘሎ ከለር محوس እዩ ማለት እዩ ጥቅሙ ድማ ዓይኒ ጽቡቅ ነገር እንዲዝረሊ ዓይንና ጽቡቅ ኮይኑ ንኽረአ ዝጠቅም እዩ ኢላህናላ እስቲ እንዴት ነበር የለመድሽው እንዴት ነው ወደዚህ ስፈ ኸመይ ለምድክዮ ያው እኔ ከልጅነቴ ሲሰሩ አይቼ ነው ካብ ቁልዕነተይ ጀሚሩ እና ሰራሕኹ የመጽየ
ፍቕሩውን ስለ ዘለኒ ናብዚ ስራሕ እዚ ቀልጢፈ ይኣትየ የሰፌድ ስራ አብስፈ እንታይ ይከብድ ሁሉ ነገሩ ከባድ ነው አይደለ አንደኛ ቁጭ ብለሽ ነው መስሪው ስፈ ስርሑ ከቢድ እዩ አድኻም እዩ ኮፍ ኢልኪ ይኽትውዕሊ ግዜን ትዕግስትን ድማ ይደሊ ተብተቢልኪ ትሰርሕዮ ስራሕ ኣይኮነን ምስትውዓል እዩ ዝደሊ ሰዓታት ኮፍ ክትብሊ ተጽቢት ይግበረልኺ ነዚ ድማ ንጥዕናውን ጽቡቕ ኣይኸውንን ስለዝኾነ አዝዩ ፈታን ስራሕ እዩ እና ያንንም ታግሰን ቁጭ ብለን እየሰራን እንገኛለን ማለት ነው ይሄ ስትሰፉ ዘፈን አለ እየተዘፈነ ያው ድካም እንትን ያረጋል ስፈኸሎ ድካም ንምቅላል ይድረፍ ይሞ ድረፍልኝ እስቲ ንዝፈኝልኝ ዋክሽ እኔ ልዝፈንልሽ እንዴ ደስ ይለኛል ሎሚን ተራ ተራ አለ ሎሚን ተራ ተራ አለ ሙዬና ደራ እስቲ ጨርሽልኝ እስቲ ጨርሽ ተመልከትና እዋን ቁልዕነተይ ውንየ አስታዊሰ ኣብ ገዛይ እነይ መሶብ ክትሰፍኸላ يقبلا يحجز أي نرمو السوية الزخاخي رهني ما يناجبركي نمنتاي خيبت أسكيل سلس من تان كبل ما يناجبرك أيسف إلهن لا النواي تملكتنا مدب علشان أخوم أب مكتتال التركبو مدب علشان حزونا قد سأل إذا لو أبزي أب እጽዋት ማእከል ኩለሊ ኢና ተረኺብና ዘለና ጽቡቕ ጻንሒት ነካይድ ኣለና ኣብዚ ትርእይዎ ዘለኹም ዝተፈላለዩ ስራሕቲ ኢደ ጥበብ ወይ ድማ ስፌት ዝሳለጠሉ ቦታ እዩ ሕዚ ድማ ናብ ሓደ ቦታ እየ ክወስደኩም ኣመሰግናለሁ ስላካፈልሽን ጥበብሽ ተመልከትና ካብዚ ኸይረሓኩ وكوابي قالوا الطبابات على يومه سمون خنفتشنا مالتيو تملكتنا مدبه علشان أخو عم كتسال اتركوا حزون كابت ما أخلوا وزق خيبالكم نعم حدا بوتا أي خوسدكم سلام ديوم كوفي بالو دحناينا عندنا سرح خميالو بتعم صبغيو بتعمي مامر بتعمي أحسب له سرحة كتير إلا خو كم تتريو زلخي ننحد حدهم لأنه يبعلهم تغمل لهم بتعمل ميامر تبسمع انتو منشا بقسي أركاي قاوتشو كن إلا أيان عرضلا تملكتنا تريوم زلخو مستفعل عليو وصيدي دا طباب أبوي زسرح ويوم خاب أركاي تسرح يوم إلو من اللو خنت تريو زلخو مون يستخاخلو يوم زلو ቅርጽን መጠንን እዮም ዘትሕዝዎ ዘለው ቀርቃሃ ስራ ነው በቀርቃሃ ስራ እንግዲህ ብዙ ነገሮች ይሰራሉ ከበርቃይ ብዙሕ አቁሑትን መጸባበቕ ገዛን ይስራሕ እዮም አርቃይ ብዙ ዓይነት ይስራሕሉ እዩ ብልምድን ከይድን ጽቡቕ ነገራትን ምስራሕ ተዓዲለና ስራሕኹ ክሳብ ሕዘለኹ ዋናው እንግዲህ ከልምድ እንደገና ደግሞ ከሂደት متحزي قلفي እሺ ይሄቺ ደግሞ ስፒከር ሞባይል እዚህ ታስገቢና ስፒከር እንደ ስፒከር ነው የምንጠቀምበት ማለት ነው ከወዲህ በዚህና በዚህ ድምጽ ይወጣል
እና ይሄ ስፒከር ናት ማለት ነው። እንግዲህ እቺ ራሷን የቻለች አንድ ሙያ ናት ማለት በዚች ብቻ ሰው ይተዳደራል ማለት ነው። ተመልከትና እዚኣ ዓርሳ ዝኻል ባህላዊ ስፒከር እንበሎ ባህላዊ ስፒከር ይሉናሎ አባዊ ስልኪ ኣብዘእቲኻ ድምፂ ተኣኪቡ ብዝን ክጋዋሕ ስለ ዝገብር ስልክ መቕመጥ ወይም ድማ ስፒከር እያይሎምን አለው ካልኦት እውን እኔ ደግሞ ከሁሉም ያደነኳት ካብ ኩሉ ዝናአድክዎ ስርሖም እዚኣ እያ በጣም ፍራፍሬ መቅረብ ይኸውን እንጀራ ቁርጥ እንጀራ ሁሉ ማቅረቢያ ዳቦ ማቅረቢያ ይሄ እንግዲህ በጣም የተመነያ ተመልከትና ሲሰራ የኖረ ነው። በርግጥ ከየት እንደተጀመረ የት ከበይ ከም ተጀምረን አበይ ከም ዝውዳእን አይትፈልዮን ነው። ያሁን እንዴት ነው የታጠፈው? ሲታጠፍስ ማለት አይቆረጥበትም ወይ? ያራሳችሁ በማይ እናተሐገዝና አይና ንሰርሕ ማይ እናረብረብናን እናለኸናን ኢና ንሰርሖ ዝተመነኽዋ ኣቕሓ እያ ብጣዕሚ እየ ፎተያ ተመልከትና ትሪእዎ ዘለኹም ሓውና ስነት ጥበባዊ እዩ ትሪእዎም ዘለኹም ጥበባት ውጽኢት ኢዱ እሞ ክብሪ ይግብኦ ኢድካ ይባረኽ ኣርዑት ኣሎ ሃዝማ ከሓረስኩ ይወፂ ከምቲ ትሪእዎ ዘለኹም ኣርዑት ኣሎ እዚ ካብዚ ማእኸል እጽዋት ተቆሪጹ ዝተዳለየ ኦን ካብኡ ተሰሪሑ ዝተዳለየ እዩ እዚ ቁርኣን ዝንበበሉ ካብ ጣውላ ዝተሰርሐ አትራኖስ እናተባሃለ ዝጽዋዕ እዩ እዚ ድማ ኣብ ዝተፈላለዩ ክፋል ሃገርና ከም ባህላዊ ትርኣስ ዝጥቀምሉ እዮም ብፍላይ እነታት ጠስሚ ክቕባኣ ከለዋ ንኣንሶላ ይኹን እቲ ትርኣስ ጠስሚ ከይነክ ወይም ድማ ከይበላሽኦ ክሳደን ኣብዚ ገይረን ዝድቅሳሉ እየን خالي دما كارتر أسوأ دما خالي قلقالوت علو أيو تملكتنا كم وندر بني قال قليو سمع له خلنا ديو خيلو يقل موكرة رارا دمي متشيو تملكتنا زتري وزر لهم ባህላዊ ትርኣስን ወንበርን እዩ ዘገልግል እዚ ከም ትሪእዎ ዘለኹም ክዳውንቲ መስቀል እዩ ኣብ ሳሎን ዝቕመጥ ኮይኑ ጃኬት ኮን ይኽእል ሸሚዝ ኢሉ እውን ፎጣ ዝንጥልጠለሉ ካብኦም ተፋሕፊሑ ወይም ድማ ተፈልፊሉ ዝተሰርሐ እዩ እዚኣታ እያ ንበዓሉ خطيق ويا انتي خمس خونات مالتي تملكتنا مدام علشان اخوم ام مكتتال تركبوا صانحتكم صبو خمس خون اي زغمت حزون مسانا خونو داما ونالو ابزي تريو زلخم اذا كلهم زيهم كن حزي داما خم تسفلت بباليق عينا نفلط اذا كن بأوميو ابزي ماخل كاب زفري እጽዋት ተቆሪጹ ተኸምኪሙ ተቆሪጹ ዝተዳለየ እሞ ብጻዕዳን ብጸሊምን ተገይሩ ዳማውን ትባህልና ቀደም አያታትና ጻውትሉ አይነት ጨዋታ ንምሕባሩን በከምዚ አይነት መልክዑ ተሰሪሕሎ
ተመልከትና ከምቲ ዝፍለጥ ዳማ ባህላዊ ጨዋታ ጥንታዊ ባህላዊ ጨዋታ ቦታትና እዩ እሱ ኢና ድማ ንጫወት ዘለና أنا ببالك عايز فلت نيرة حاونا جن بزي يتقيمو سريح وزر لمو خلنا عاد يقبع تملكتنا خبل عيله معي أبدا على شنا كسعري يزمسل سراوتشه بتأم يادنا كنت نبر بتأم دس بلي دمو لتملكاتي يسايون برنا استي بس مهن جمر سمه ما نبر إلي أستلام بالله زي ما كرستنجي بنش سرا بكنساك سرانو من سراو إلي أستلاهن يبهال أبزي قصري بتأولا زتفعل عليه قرص قرص يسرح أبزي قصري بزلو قربينا نسرح ماشين يالنكا سراوش ناتشوار لندزي طعم يزقرم تملكتنا أزي اترئوا زلخم كله بماشين زي كونس بإيدا سريحة يوم تقريبا أستخاخي لإيزولنا ومودا أخبر دا يقبون أيوة حق كبر زقبؤو من إسايو ختوا بعد زقبؤو يو يونت سالادنك على الفم بتأم نو دس يالن يتلاقي قرصا قرصنو يايو هون يالوت ليت يالو نقلي زبلو قرصا قرص يزرق زلخمو إزيا انتا يلك إخا سريح خيا لمن بلهني سراهو من دناوي هيستي لا تملكات ሚገርምሽ ወደዚህ ወደ ስራ ስመጣ አየዋት ይችላል የምትመስል እንስሳ ግቢ ውስጥ ማለት ነው ንስራሕና ብዙ ቀጽሪ ምስ መጻሁ ነዚኣ ዝመስል እንስሳ ምስራሁ እየ ሲኢለያ አጋዘን እያመስልኒ ቹ አንዳንቺን አየውና ምንድነው የምትባለው ስሟ አጋዘን ይመስለኛል እርግጠኛ ባልሆንም አጋዘን ይመስለኛል ከትና ምስራሁ ወአየና ጥበበይ አሽርፈያ ይዙለናሎ ኮንት ዙሮ ማሽኔና ኾን ቢኢዶ ይጸሪቡ አስተኻኺዱ ሰሪሕዋሞ ጥበብ አድናቂ ነኝ ባይዘውና ከዚህ ውጭ ከቅርጻ ቅርጽ ውጭ ካብ ቅርጻ ቅርጽ ወጻይ እንታይ ትሙክር የለህበትም ሳይህ እንደዚህ ሳይህ በቃ ወደዛ ነው የወሰድኩና እዚህ ላይ ነው ያለው አንተ ስራሕቲ እንጸይቲ እዩ ትራዲሽናል አርት እንትኖች ናቸው በዘመናዊም መሰራለኝ በግል ባህላዊ ቅርጻ ቅርጽ እዮም ቡልቀይ ደማ ዘበናዊ ቅርጻ ቅርጽውን በዚህ ጥበብ ውስጥ አብዚ አውዲ ክንዲ ዓመት ጸኒሕኻ ነዊሕ ዓመት እዩ በቃ ካብ ቁልዕነት ጀሚሩ በልዩ ካብ ኢደይ እዚ ስራሕ አይጠፍ ነይሩ በቃ ይህን ስራ መወዳለሁ ከጂ ላይ አይጠፋም ይሆናል እንዴት ወደዚህ ስራ ገብ ነብስ ሙያ ዝኣትካሎ አጋጣሚ ዘኻኽረና ታጋጣሚ ቆልዓ ኮነ ሓደ ዓርከይ ነይርኒ ኣብዚ ሙያ እዚ ዝተዋፈረ ስራሕቱ እናፈተ ኩሉ ምስ መጻሁ አሰሩ ስዒበ ከኖች አሉ ሶቪና ሾፕ ውስጥ የሚሸጡ ማለት ነው እሱ ሲሰራ ቁጭ ብያየው ነበር ዓርኪ ጥፈካ ዓርኪ ናብ መስመር እተወከሞ ናይ ዚ ስነ ጥበባዊ ዓርኩ ድማ ባዕላዊ ዕለታ እዩ ናብ ዚ ጥበብ ንኻኣቱ ስለ ዝገበረኒ ይብልሎ ይገባል ተመልከትና ጽቡቅ ጻኒሒት ምሰናት ገብሩ ከምዘለኹም ተስፋ ዝገብር ናይ በሐቅ ተመልከትና ብጣዕሚ እዩ ደስ ይልኒ መደብ አለሻሎሚ ኣብዚ ኣብ ማእኸል እጽዋት ማእኸል ጉለሌ እንታይ ስራሕቲ ይሳለጡ ክንብል ናብዚ ኢና ተራኺብና ንሓወይ እውን እናመስገንኩ ናይ ሎሚ መደብ አለሻይ ኣብዚ እኽዛዝሞ ዝፎን ገብሩ ማርያም ምሳኹም ጻኒሐ ቻው